ከመይ ዝጸናሕካ ደኣ ኢኻ? ኣንታ ኣብዚኣ ስኢለ በርበራ ወዲ በርበራ ክንሸማመት ጸኒሕና። ጽቡቕ ገበርካ፣ ጽቡቕ ገበርካ። ከይዳ ድሮ በጺሕካሲ ተመሊስካ? ዘይከድኩ? ሃይ፣ ክሳብ ሎሚ ምሓረ? ወወወ፣ ኣይተዓገስ እንድዩ። ኣብቲ እንዳ ሕርሻ ጽቡቕ ዕምባባ ኣሎ እሞ ተማላእለይ ምስ በለኒ፣ እወ። ንዕን ከኣራሪ ኣብዚ ኣልቤርጎ የቐንየ። ዋ! ኩሉ ጸብጻባት ናይ ዝሓለፈ 10 ዓመታት ወዲኤዮ ኣለኹ። ኣነ ጠንቂቐኪ ኣለኹ። ናተይ ጸብጻብ ባዕለይ ዘቕርቦ። ጸብጻብካ ደኣ ፈቲኻ ጸሊእካ ባዕልኻ ክተቕርቦ እንዲኻ። ግን ብሳልሳይ ኣካል ኦዲት ክግበር ምዃኑ ክስሕት የብልካን። እቲ ድፍትሸካ ኣካል እኮ ክትኣምነሉ ክትክእል ኣለካ። ጌጋ ክረኽበሉ ኣለኒ ኢሉ እንድሕር ዝብገስ ተኾይኑ ንኽፍትሸካ ከተፍቅደሉ የብልካን። ምኽንያቱ ካብ ሃመማ መላሓጭ ከውፅእ ህርድግ ዝብል ሰብ ፅቡቕካ ስለ ዘይረአ ነቲ ፃዕዳ ሕብሪ ዋላ ፀሊም ኢሎም ሕብሪ ክልእኽዎ ይብልዎ ኣለዉ። ዓዲ ደኣ ከመይ ጸንሐ? ሰብ ዓዲ ደሓን እዩ። ስምዓኒ እባ። ሎማዓንቲ ደኣ እንታይ ኾንካ ስራሕ ዘይከፈትካ? ሓቅኻ ሎምስ ኣይወፈርኩን። ሽምግልና እንድያ ውዒላትኒ። ናይ ምንታይ ሽምግልና? ኦይ። ሓንቲ ካብ ኣሜሪካ ድመጸት ቤተሰብ ጸገም ኣጋጢምዋ። ዳርጋ ኩሉ ገዛና ናቱ እዩ። እቲ እንዳ ዕምባባታት እውን ብገንዘቡ እዩ። ጆርጆ ኣብዚ ገዛ ዘይገበሮ የለን። ዘረባኺ መርትዖታት ኣለዎ ድዩ? ዝዛረበካ ዘለኹ ርጉጽ እዩ። እቲ ዝገርም ግን፣ ዋላ እኳ መብዛሕትኡ ወጻኢታት ንሱ ይግበሮ፣ ብስሙ ግን ዋላ ሓደ ነገር የለን። ኣንቲ ለለየ ብንግሆ ደኣ ናበይ ኢኹም ኩልኹም ጠፊእኩም? ኣንቲ ርግኣት ጓለይ፣ ኣቦኽን ሓውኽን ደኣ ብንግሆ እንድዮም ከይዶም። ኣነ ኸኣ ኣብዛ ገዛ ዕንክሊል ክብል ኣርፊደ። እቲ ባባ ኸኣ እምበር፣ ንጆርጆ ደዊሉሲ፣ ተዓገስ ከም ዝተገበረ፣ ተዓገስ ዝተገበረ ኢልካስ ከም ዘየለ። ዋይ፣ እገርም እዩ። ከምኡ ኢልካ ዶ ደኣ እሞ ንበር ኮይኑ? ይመልኣሉ ደኣ እምበር ተዓገስ ወደይ። ብተዓገስ ወደይሲ መን እዩ ዘይተዛረበ? ደንጒናዮ ኢና እምበሪ፣ ካብ ብቆልዑ ኣትሒዙ እኮ ነዛ ገዛ ባዕሉ ከመሓድራ እዩ ዝደሊ ነይሩ። ኣቦኺ ሃየ ምስ በልዎ ኸኣ፣ ቃው ቃው ድዩ ዝብል ንሱ? ቃው ቃው ኣቢልዋ ነዛ ገዛ ኣዴኺ። እንተ ለሚድዎ እኮ ጽቡቕ እዩ ለለየ፣ ግን ከኣ ሓድሽ ተርእዮ ብምዃኑስ ይገርመካ። ናበይ ኢኻ ንግሆ ምድሪ ገልጠምጠም ዝብል ዝነበረ? እንታይ ጽቡቕ ሰሚዑ ደኣ እሞ ክድቅስ? ዋእ። ኣንቲ ለለይ፣ እንታይ ኣነ ዘይሰማዕክዎ ሓድሽ ነገር ኣሎ ድዩ? ወይለከይ፣ ባዕልኺ ዶ ኣይኮንክን ነጊርክኒ? ኣንቲ ለለይ፣ እንታይ እቲ ኣነ ዝነገርኩኺ? ኣንቢበሉ እቲ ዝሰራሕክዎ ጸብጻብ ዶ ኣይበልክንን? ናይ ትማሊ ዕላልና ድቃስ ከሊኡኒ ሓዲሩ። ከም ገለ ተኣሳሲርካዮ እምበር፣ ደይ ዝረኣኽዎን ዝሰማዕክዎን እየ ነጊረካ። ምሳኻ እሞ እንታይ ዝተኣሳስር ነገር ኣለዎ እዩ? ኣይፋሉን፣ ሓሲበሉ ዘይፈልጥ ኮይኑ እባ። እቲ ዛንታ ምስ ጆርጆ ወደይ ተኣሳሲሩ ካን ኣፍሪሁኒ። ምድሪ ውግሕ ኢላ። ኣንታ ዋዕሎም ዓርከይ፣ እዚኣ መልካሽ ቀልቀል ኣይትበል። እንቋዕ ደኣ ምስ ምሉእ ጥዕንኡ ሃለወ እምበር ናይ ካልእ ስደለኹ። ብሰላም ክመጸልካ ከኣ ጸሊ። ጸሎት ዘይሓድግን ግን ሰባት ምዃንና ስለ ዘይተረፍሲ ኣቐዲመ ክዳለወሉን ክሓስበሉን ኣለኒ እምበር እዩ። ኣንታ ካን ዲኻ ጓና ጌርካዮ? ካን ብሓደ ኣፊቱ? ንምንታይ ግዲ ተሰዲዱ? ናብራ ስድርኡ ከመሓይሽ፣ ንዓኹም ክሓልፈልኩም ኢሉ ዶ ኣይኮነን? ደሓር ካብ ዓለም ከኣ ፍጥር ክትብል ከኣ ለባም ስለ ዝኾንካ ቀያሕ ሳንቲም እውን ትኹን ክትጠፍኣካ ኣይደልን ኢኻ። ኣብተን ዘበን ብጥዑም ምስ ገዛ ሰሪሕኻስ ኣሰሪሕካ እኳ ትነብር ኣለኻ። እዚ ደኣ የሐጉሰካ እምበር። ገዛ እዩ፣ በቃ ሕጂስ ኪዱ ብያሉ ከይሰጎግኩም ዶ ፈሪሕካ? ንሱስ ሓቅኻ። ግን ሕጂ ሕጂ ሕስብ ከብሎ ከለኹሲ፣ እዚ ገንዘብ ወጻኢ የዕሽና እዩ በጃኻ። እቶም ቆልዑ ካበይ ይመጽእ ዘይፈልጡ እሱራት ኣእዳው ገይርዎም። ኣብ ዓለም ከኣ ሓሚካ እንዲኻ። ነቲ ተዓገሰ ኣስዕብ ከይተብሎ ርኢኻ መብረ ከይኮኖ እምበር ደቅኻስ ደሓን እዱባት እዮም ዝመስሉ። ትምህርቲ ከኣ ጽጉባት እዮም። ገለ ደኣ ደኾን እተዓገስ እምበር። ካን በቃ በብሓደ ክዘርዎም ደሊኻ? ጀርጆ ወደይ ኩነታት ገዲድዎ እምበሪ ናብራ ስደት ዝመቀሮ መሲልካ? ናይ ተዓገስ ከበልዓልካ ግን እቲ ደጋዊ ምስሉ ነቲ ውሽጣዊ ብቕዓቱን ዓቕሙን ስለ ዝሸፈነና ንሕና ደንጒናዮ እምበር ከመይ ብድሕሪ ገዛ ገጥ ኣቢልዋ ጸኒሑ? እንታይ ተረኺቡ ደኣ ጅን ዘቑርስ? ሳክት። እንታይ ሳክት? ገጽካ ግን ማራ ከባቢዱ። ከምዚ ክትሓስብ ከይደቀስካ ዝሓደርካ እዩ መሲሉ ዘሎ። ሓሳብ ደኣ እሞ ኣበይ ክተርፍ? ከይሓሰብካ ከበይ ክእቶ? ሓሲብካ ከማን ንጋዳ። እንታይ ሓድሽ ነገር ኣሎ ድዩ ደኣ ክንድዚ ሓሳብ? ኣለኪ ምሽ? ዕድመ እናወሰኽካ ትከይድ ከለኻ፣ ኣተሓሳስባኻ ምሳኻ ክጉብዝ እዩ ዘለዎ። እንታይ ኢኻ ክትብል ደሊኻ እሞ? ሓሳብ ከም ኩሉ ፍጡር እዩ። ይውለድ፣ ይዓቢ፣ ይኣርግ፣ ይመውት። ፍሉጥ። ብዛዕባ ጆርጆ ምሕሳብ ደኣ ንዓና እኮ ኣረኻኺብልና። እዚኣ እኮ እያ። ሊሊ፣ ኣተሓሳስባኺ ምሳኺ ተተጎብዝዮም ኔርኪ፣ ኣብ ባህላይ ቁም መበልክን ኔርኪ። ንሓሳብኪ ግን ጌና ብዕሸሉ ገዲፍኪ ኣሪግኪ። እንታይ መጺኒ እየ ዝኣርግ ግዳ? ኣይትጻረፍ እሞ። ደሓን ንሱ እሞ ጽንሓልካ። ክሳብ ክንድዚ ዘጨንቐካ ዘሎ ግን ሓደ ነገር ጥራይ እየ ክጥርጥር ዝኽእል። እንታይ? ጆርጆ ኣይመጽን እየ ገለ ኢሉኩም ድዩ? ኣየ እዛ ጸብጻብ እዚኣ። እሞ ሕጂሲ ውጽኢት ናይዚ ጸብጻብ እዩ ንኽልቲኦም ሃጽ ኣቢልዎም ዲኺ ትብሊ ዘለኺ? ጸላኢና ሃጽ በል። ካብ ሃጽ ዝበለ ከውሊ ክንእከብ ዶ ኣይኮንናን ንብል ዘለና? ፋሕ ከተብልና? እንታይ ደኣ እሞ ክብል እየ? ንስኽስ ኣካልኪ እምበር ኣእምሮኺ ርሑቕ እንድዩ ገይሹ ዘሎ። መዓስ ኣብዚ ገዛ ሃልዩ? ኣእምሮይ እንተገሸ እሞ ዘይና ወደይ እዩ ዝተዓዝረ። ወድኺ ደኣ እሞ ክመጸና እንዲና ንጽበዮ ዘለና። ሰዓት ኣብ ምእካሉ ዶ ዓቕሊ ስኢንኪ? ኣብ ምምጽኡ እንዶ እሞ መዓት መዘዝ ተመዚዙ ጓለይ። ናይዚ ጸብጻብ ድዩ ሻቒልኪ? ንሱ ደኣ ከምዚ ወለንታዊ መርመራ ድዩ ድብል ወድኺ? ደይ ነብስና ክንፍትሽ ኢልና ዝገበርናዮ እዩ። እንሀለ ድማ ኩነታትና ፈሊጥና። ወይ ጉድ። በቃ ካልእ የለን። ኩሉ ነገር ምስ ምምጻእ ጆርጆ ጥራይ ተኣሳስር። ንሕና ኸ ብዛዕባ መጻኢና ምዕባለና ክንሓስብ ኣይንኽእል። ግን ጽቡቕ ገሚጥኪ ኣለኺ። እዚ ሕጂ ኣብ ርእሰይ ተፋርዩ ዘሎ ሓሳብ ምስ ምምጻእ ጆርጆ ተጠንሰ እዩ። እንታይ ሓድሽ ነገር ኣሎ ድዩ ደኣ ክንድዚ ሓሳብ? ተሓጓማይ ከሎ ድዩ ዝበሃል? ኣስኺ ብዛዕባ ነብስኺ ዘይትሓስቢ ኢኺ። እዋእ፣ ብዛዕባ ነብሰይ ስለ ዝሓሰብኩ እኮ እየ እሞ ብዛዕባኡ ዝሓስብ ዘለኹ። ማለት፣ በቃ ብዛዕባ መጻኢ ክልቴና ሓስብ። መጻኢኺ መጻኢ ጆርጆ እንታይ ኣራኺብዎ? ኣይትመሃሪ እባ? ደሓን ንሱስ ግን። እንታይ ግን? እዋእ፣ ኣንታ ከምኡ ጌርካ እባ ኣይትድሃለና። እዚ ሎሚ ብዛዕባ መጻኢና ዘይሓሰብናስ? እወ፣ በቃ ደሓን ጆርጆ ክመጽእ እዩ፣ ኣጆኺ። ብሰላም ጥራይ ምጸና ዓኩስ ሓወይ። ጌና ከይተላለኽዎ እምበር ናፊቐዮ። ኣብ ሰማይ ደሎ ደበና ደኣ ከይትብለኒ እምበር፣ እንታይ ከም ዝኾንኩን ብምንታይ ተስፋ ከም ዝሰነቕኩን ኣይርድኣንን። ዝያዳ ካልእ ግዜ እኮ እየ ብዛዕባ ነብሰይን መጻኢየይን ክሓስብ ጀሚረ ዘለኹ። ምጻእ ጆርጆ ንኹላህና እዩ ብዛዕባ ነብስና ከም ንሓስብ ገይሩና። ብኸመይ መጺለይ ክርድኣለይ ኣይክእልን። ጸብጻብ ኢለ ምስ ሓሰብኩ። እዋእ፣ ኣንታ ተዓገስ። ናይ ብልብኹም ዲኹም ጸብጻብ ተዳልዉ ኔርኩም? ኣነ መቸም ትጻወት ዝነበርካ እዩ መሲሉኒ። ዘይተራእየ? ንስኹም ኢኹም እምበር፣ ጆርጆስ ርግጸኛ ኢኹም እንታይ ትሓስብኒ። ኣንታ እዛ ጓል፣ ንሕና ከይፈልጥና ተመርዒኽዮ ዲኺ? እምበርከ፣ ሰብኣዊ ከሎ ፍሉጥ እንድዩ። ምፍላጥሲ ትፈልጥየን ኢኺ። ዕላለይ ክቕጽለልኪ። ሕራይ። ካባኺ ድሕባእ የብለይን ሊሊ ሓፍተይ። ዜና ምምጻእ ጆርጆ ምስ ሰማዕኩ፣ ጸብጻብ ኢለ ናብ ባይታ ምስ ኣውረድኩ፣ ኩሉ ሃብቲ ንብረት ናይ ገዛና ናይ ጆርጆ ኮይኑ ጸኒሑ። እዋእ፣ ይኹን። ናትኩም ማለት ናቱ ማለት ዘይኮነ። የሕዋት ደቂ ሓደ ማህጸን እንዲኹም። ናብ መን እሞ ከይድዎ? ኣመጻጽኣ ገንዘብ ናቱ ርእስቲ ኣለዎ። ኣብ ምንታይ መዓላ ግን ውዒሉ ዝብል ሕቶ ኣሎ። ስለምንታይ? ቀዳምነት ተዋሂብዎ ድዩ ዶስ ባኺኑ ዝብል ሕቶ። ንሱስ ሓቅኻ። ብዛዕባኡ ምሕሳብ ኣገዳሲ እዩ። ንሱ እውን እኮ መጺኡ ናብራ ሓዳር ክገብር ክደሊ እዩ። ብድሕሪኡ ካልእ ሓሳብ እዩ ብልጭ ኢልኒ። እንታይ? ንሕናኸ? ናይ ገዛእ ርእስና ናብራ ክንገብር እናኸኣልና፣ ሃብቲ ንብረት ክነጥሪ እናኸኣልና ከለና እንታይ ኮንና ዘየጥረና? ከምኡ ተዝኸውን ነይሩ፣ ናይ ነፍሲ ወከፍ ጸብጻብና ጽቡቕ ምመጸ። ስክፍታ ከኣ ኣይምሃለወን። ተዓገስ እሞ፣ ምብጋስ እንተዘይኮይኑ እንታይ ይጎድለካ? ሕጅስ እንታይ ደሞ ሓሊፍዎ እዩ? እቲ ፈተና እንተኾነ ድሕሪ መገሻ ኣቦኻ ተፈቲንካዮስ ብዝለዓለ ደረጃ ሓሊፍካ እኮ ኢኻ። እዋእ፣ ከመይ ዲኻ ትገብረና ኔርካ? ዝገበረ ጽቡቕ ክፍደ ኣለዎ። ምስ መጸ ብኣና ክሕጎስ ጥራይ እዩ ዘለዎ። ድሕሪ ነዊሕ ዝተፈለዮም ገጽ ስድርኡ ምርኣይ ንላዕሊ እሞ እንታይ ከሐጉሶ እዩ እንተባዕሉ? ንሱ እቲ ቀንዲ እንድዩ። ንዕኡ ምስ ረኸበ፣ ግዜ ምስ ወሰደ ግን ከስተውዕልን ክርዳእን ይኽእል እዩ። ከምቲ ዝሓሰቦ ተደይጸንሖ ከኣ ጉሂ። ኣይመስለንን፣ ኣይመስለንን። ድሕሪ 30 ዓመት ካብ ዓዱ እናመጸ፣ ወላ ኣብኡ ኮይኑስ እንታይ ትገብሩ ኔርኩም? ብኸመይ ትናበሩ ኔርኩም? ኣጸቢቑ ድዩ ዝፈልጥ? ንሱ ደኣ ፈልጥ። የግዳስ ከምቲ ብዓይንኻ ትርእዮ ኣይኮነን። ድሕሪ 30 ዓመት ካብዚ ከይጠርሽ መጺኡ ይፈልጥ እዩ ማለት እዩ። ካብ ስደት በኹሪ ዓይንና ኢና ክንርእዮ። 30 ዓመት እሞ ዓቢ ማለት እዩ። ዋእ፣ ግደ ሓቂ፣ ሕጂ ደኣ ወሊዱ መመርዓዎ እኳ። ዓዱ ክኣቱ ስድርኡ ክርኢ ዘለዎ ተርባጽን ሃንቀውታን ንኽትግምቶ ዘሸግር ኣይኮነን። ብኸመይ? ንዑ ኣይኮነን ደቁ እውን ነዊሕዎም ክኸውን እኮ እዩ። ስጋብ ሕጂ እኮ ንፈልጠሉ ቆልዑ ይብልናን። ኣብትን ናብትን ክጻፋዕ ኣበይ ኣርኪብሉ ኢልካዮ ኢኻ? ምስ መጸ ከነመርዕዎ ኢና ንሓስብ ዘለና። ፈለማ ኣበባና ክንርኢ። እምበኣር ሓዳር ቆልዑት ኣይገበረን። ደሓን፣ እንኳዕ ብሰላም ብደሓን መጸኩም ሃለወ። ዕድለኛ ኢኹም። ከመይ? ክንደይ ስድራ ቤት ድያ ምሸት ምሸት ሬሳ ክትቅበል ንኤርፖርት ትኸይድ? እቲ ቦታ እኮ ቦታ ሓጎስን ምድንፋዕን ጥራሕ ኣይኮነን። በስመ ኣብ ወወልድ መንፈስ ቅዱስ። ኣንታ ወደይ፣ ቱስክ በሎ ትፈሎ፣ እንታይ ማለትካ እዩ? ዋእ፣ ኣንታ እንታይ ክትረክብ? ካብ ሓደ ኣፊቱ? ኖ፣ ኖ፣ ከሰንብደኩም ኢለ ኣይኮንኩን። ማዕረ ክንደይ ዕድለኛ ምዃንኩም ከረጋግጸልኩም ስለ ዝደለኹ ጥራሕ። ደሓር ከኣ እኮ ብኽልተ እግራ ምስ ኣዒንታ ትመጽእ፣ ብሓሽን ብዘይተደለየ ቀተልቲ ወልፍታትን ተለኺፋ ንዓዳ ትጓሓፍ ክንደይ ድያ ደላ? ቦእ፣ ናይዚኦም ከኣ ዝገደደ። ገርግሽ ግን ከመይ ዝበለ ሊቕን ውርዙይን መስለካ። ወትሩ ስድራይን ሃገረይን ምስ በለ እዩ። ይሕሾ ንዑ ይሕሾ። እዋእ። ኣንታ ካብዚኣቶምሲ እቶም ምዉታት ዶ ይሕሹ? ይሕሽዎ። ትኻፈል ዘለኻ። ሞት ይሓይሽ ሞት ኪዳን። መቸም ስራሕና ስራሕ ታክሲ ምስ ብዙሕ እንድዩ ዘራኽበካ። ክንደይ ውርዙያት ዝመስሉ ብሰላም ገዝኦም ኣእቲኻዮም ኣብ ፈቐዶ ባራት ክዕንድሩን ክዓብዱን እዮም ዝሓድሩ። ንሕና ከኣ ንዖም ከነብጽሕ ትወግሐና። ገደደ። እዚኣቶም እዮም ምስ ምዉታት ዝቑጸሩ። ሞት ደኣ ናይ ግድን እንድዩ። ኣብታ ኣዕትብትኻ እተቐብረትላ መሬት ምቕባር እኮ ግርም እዩ። ዓድኻ እዩ ዓድኻ። ለለየ እኮ ሎሚ ለይትስ ኮፍ ኢልኪ ዶ ጋሕጊ ኢኺ ትመስሊ ዘለኺ? ኣይቶም ኣቦኺ እንድዮም ድቃስ ከሊኦምና ሓዲሮም ምሉእ ለይቲ። እዋእ፣ እዚ ባባኸ እንታይ ኮይኑ? እንታይ ድዮም ኢሎም ኣብዚ ዓዲ? ካብቲ ዓዲ ካብ ዝመጽእ እኮ ዋላ ረጊኡ ይረኣኽዎም። ኣይ፣ ኣብ ዓድስ ጽቡቕ እዩ ዘሎ ኢሎሞ። ዋእ፣ ኣብዚ ገዛ ደኣ እሞ እንታይ ረኺብዎም? ገለ ሰሚዖም ይኾኑ፣ ኣቦኹም ትፈልጥዎም እንዲኹም። እንድዒ መቸም። ኣብ ምምጻእ ጆርጆ ክንዲ ዝሸገርገር፣ ወላ ሓንቲ እዩ ምርዳእ ኣብዩኒ ዘሎ። ስምዒ እንዶ ርግኣት ጓለይ፣ ጆርጆ ሓውኽሲ ተመርዕዩ ዶ ይኸውን? እዋይ ለለየስ ተቖሊኺ ሜትኪ። እንታይ ዲኺ ሰሚዕኪ? ዝሰማዕኩዎስ የብለይ። እሞ እንታይ ኣምጽኦ ደኣ ክንድዚ ምጥርጣር? ቆልዓ ወሊዱ ዶ ይኸውን? ንስኺ ከ እንታይ ትሓስቢ? ዎ፣ ኣነ ደኣ እንታይ ክሓስብ? ሓሲብካ ዶ ዝኸውን ነገር ኣሎ እዩ? ክሳብ ባዕሉ መጺኡ ኩነታቱ ዝነግረና ብዓቕሊ ምጽባይ እያ። ኦይ፣ ሓቅኺ ኢኺ ርግኣት ጓለይ። ኣዴኺ ስቕ ኢለ እየ ሃውቲተ። ለለይ እኮ ክትነግርኒ ይደለኽን እምበር፣ ገለስ ሰሚዕኪ ኣለኺ። ዝሰማዕክዎስ የብለይን። የግዳስ ተመርዕየ እንተበለናሲ? ዋእ፣ እንተ ተመርዓወ እሞ እንታይ ጸገም ኣለዎ ድዩ? ፍሪኡ ክትርኢ ዶ ኣይኮነን ትምኒትኪ? ዘይፍሪኡ ደኣ እሞ ኣነ ከ እንታይ እደሊ? ፍሪኡ እንድኣ ደልየ። እሞ በቃ፣ እንታይ ኣምጽኦ ደኣ ክንድዚ ሸገርገር? ሰዓት ኣብ ምእካሉ ክንድዚ ሸቐልቀል ኣየድልን እዩ። ኣቤት ለለ። ንዕስከ ንሓዊ ክደውልለይ እዛ ጓለይ ብርኽቲ። ንተዓገስ? እንታይ ክትብሊ ደሊኺ? ንገርግሽ እምበር። ለለ ሎሚ ንግሆ ይጠዓኹ። ምጥዓይሲ ጥዒት እየ። ንዕንደ ግዳይ ደውልለይ። ሕጂ ደዊለ ክረኽቦ ደልየ ኣለኹ። እንታይ ኢኺ እሞ ክትብልዮ? ኣይ ባዕሉ ክድውለልኪ እንድዩ። ይዛረቦ፣ ይሓቶቲ፣ ወሊደኩም እምበር መኣስ ወሊድኩምኒ? ኣንቲ ለለ ኣይትጋገዪ እንዶ። ቀሪቡ እንድዩ፣ ምስ መጸ ተርክብሉ። ብቴሌፎን ምዝራብ ከኣ ጽቡቕ ኣይኮነን። ደሓር ከኣ ለይቲ እዩ ዘሎ ሕጂ ብቲ ዓንዶ። ደሓን ደሓን እዛ ጓለይ፣ ልበይ ቅስን ክብለለይሲ፣ ሕጂ ድውል ኣቢልኪ ራኽብኒ እዛ ጓለይ። ዎ፣ ኣነ እንታይ ገዲሽኒ? ባባ ተፈሊጡ ግን ንክልቴና ከም ዘጥፍኣና ጥራይ። ደሓን ደሓን ኣይንነግሮምን ኢና፣ ሃብ ደኣ። ሃሎ። ሄሎ። ሃሎ። ሄሎ። ዋእ፣ ኣንቲ ጓለይ ቁጽሪ ተጋጊኺ ከይትኾኒ ደዊልኪ። ጓል ኣንስተይቲ እያ ትቕበለኒ ዘላ። ኣንቲ ለለይ ስኢልኪ እንዳ ሃሎ በልያ። ሃሎ፣ ሃሎ፣ እዛ ቁጽሪ ቴሌፎን ናይ ገርግሽ ድያ? Hello, who's on the line? ወይለ ከይገደደኒ፣ በሊ ጥልያን እያ ትዛረበኒ ዘላ ሕጅስ። እስካ ባዕለይ ክዛረባ እየ። ሄሎ። ክላ፣ ተዓጻኻ እዛ ምሕራቕ። ኣንቲ ጓለይ እቲ ቁጽሪ ኣረጋጊጽኪ ዲኺ ደዊልኪ? ገንዘብና እኮ በሊዓቶ። ኣንቲ ለለይ ንህለኪ ኣሎ እሞ እዚ ቁጽሪ። እንታይ ደኣ እሞ ክብል እየ? ጓል ኣንስተይቲ እያ ትቕበለና ዘላ። ኣነ እኳ ጠርጢረ እንድየ። ኣንቲ ለለይ ናብ ፍርዲ እንዶ ይተሃወኺ። እንታይ ደኣ እሞ ክብል እየ? ንሱ ኣይተመርዓኹን ይብለና። ኣብ ገዝኡ ኸኣ ጓል ኣንስተይቲ እያ ትቕበለና ዘላ። መሓዝኡ እንተኾነትከ? መሓዝኡ ደኣ እሞ ለይቲ እዩ ዶ ክትብሊ ዝጸናሕክን? ለይቲ ምድሪ ክሳብ እዚ እዋን እዚስ እንታይ ክትገብር እያ ክትጸንሕ ምስኡ? ደሓን፣ ደጊመ እሞ ባዕለይ ደዊለ ዘየዘራርባ። ጥልያንስ ሒዙ ኣሎ። ሄሎ፣ ትሰምዕኒ ኣለኺ? እየ፣ እሰምዓኪ ኣለኹ። ገርግሽ የለን ድዩ? መን ኢልክኒ? ገርግሽ፣ ጆርጆ፣ ጆርጆ። ኦ ያ፣ ጆርጆ ከይዱ ኣሎ፣ ገይሹ ኣሎ። ገይሹ? ዋእ። መኣስ? ይመጽእ ኣለኹ ከይበልካ ዶ ምጻይ? ያ፣ ሎሚ ንግሆ ኤርፖርት ኣፋኒናዮ። ሕራይ በሊ፣ ሕራይ ኣቐንየልና። ደሓን፣ እንኳዕ ብሰላም ደሓን መጸኩም ሃለወ ጥራይ። ኣሜን፣ ኣሜን ዝወደይ። በል እስከ ስራሕኻ ታክሲ ካብ ኮነሲ መጻቑ ዝበለና ጭር ክነብለልካ እሞ ምሳና ክትቅበሎ። ሕራይ፣ ቴሌፎነይ ሒዝዎ። ሕራይ ዝወደይ። በል፣ ጽንሓኒ በል። ኣጋጣሚ ከኣ ተደዊላ። ሄሎ ርግኣት ጓለይ፣ ናይ ደሓን ደኣ ደዊልኪ? ደሓን እየ፣ ሕጂ ምጻእ። ዋይ ደሓና እንዲና። ደሓን እየ ባባ፣ ሕጂ ጥራይ ምጻእ፣ ህጹጽ ጉዳይ እዩ። ዶ? መጻኹ በላ፣ መጻኹ፣ መጻኹ። እንታይ ነገር እዚ? ይመጽእ ኣለኹ ከይበለ ድው ዝብል። ምናልባት ዶ ሰርፕራይዝ ክገብረና ሓሲቡ ይኸውን? ንዓኻ ከምታይ ኢሎምኻ? ካብ ሰዓት 6 ናይ ምሸት ሙሉእ ለይቲ ኣርባዕተ ነፈርቲ ክኣትዋ እየን። ግን በየነይቲ ነፋሪ ትኣቱ ከም ዘሎ ኣይፍለጥን እዩ። ኣንታ ወደይ፣ ዝኾነ ይኹንሲ ንኺድ እንዶ ንቀበሎ። ትለለይ ትሃወኸ እንዶ። ባባ ኣምጻእ። ዋ። ኣምጺኻ። ኣቲ ደሓን ዲኽን ደኣ ክንዝረብ ሒዝክና ኣምጺእና? ደሓን ኢና። ደሓን ኢና ባባ። ጆርጆ ሎሚ ለይቲ ክኣቱ እዩ። ገርግሽ ወደይ ሎሚ ክኣቱ እዩ? እንታይ ደኣ ዘይደወለለይ? ንስኽን ብኸመይ ፈሊጥክን? ኣቐድም ኣቢሉ ደዊሉ ጸኒሑ። ቴሌፎነይ ኣብያቶ ከይንብል ኣይተዓጸወትን ዘላ። ባዕሉ ደዊሉ መጽእ ኣለኹ ኢሉ? ወደይ ባባ፣ ደሃዩ ክንፈልጥ ኢልና ባዕልና ኢና ደዊልና። ሓንቲ ጓል ተቐቢላ ሎሚ ለይቲ ይኣቱ ኣሎ ኢላትና። እንታይ ዝብልዎ ሕንቅል ሕንቅል ትይዝ። ርግኣት ጓለይ፣ ኣብ ናይ ገርግሽ ወደይ ቴሌፎን ከም ደወልኪ ኣረጋጊጽኪ ዲኺ? እወ ባባ፣ ግን ምናልባት ዶ ሰርፕራይዝ ክገብረና ሓሲቡ ይኸውን? ገርግሽ ወደይ ብቑባቕ እንድዩ። ምስ ረኣየና ብኻት ብኻት ከይከውን ተሓቢኡ ክኣቱ ደልዩ ዘሎ ፈሊጠ ኣለኹ። ወይ ወደይ። ወይ ወደይ። እሞ ሃየ ንኺድ እምበር ንቀበሎ። ንኺድ ሕራይ። ንስኺ ደኣ ናበይ ከድኪ? ነጸላይ እባ ከልዕል። ንስኹም ገለ ዝበላላዕ እባ ኣቕሪባ እንታይ ማለት እዩ? ደሓን፣ ርግኣት ጓለይ ኣብዚ ጽንሒ፣ ኣነ ምስኦም ክኸይድ እዛ ጓለይ። ዋ፣ ኣቲ ለለየ ደሓን፣ ባባ ከማን ኣይትደልን ኢኻ። መዓስ ከምዛ ኣውስትራልያ ዝፈልጣ? ኣነ ደውለ ባባ። ኣይፋሉን፣ ኣይፋሉን፣ ልበይ ተነጊሩ ክረግእ ኣለዎ። ወደይ ከመይ እምበር። ኣነስ ኣብዚኣ ኮፍ ኢለ ደኣ ከመይ ኢሉ ልበይ ክቕስነለይ? ክኸይድ ኣለኒ። ዋ፣ ኣንተ ሰበይቲ። ዋ። ሓቁ ኣሎ ተዓገስ። ንሱ ይኺድ። ንሕና ግን ኣብዚ ኮይና ንጸበዮ። ዋ። እቲ ለሊ፣ እንታይ ደኣ ውቅያኖስ ዓሳ ጥሒልኪ? ምሕንባስ እመሃር ኣለኹ። ዳይቪንግ ተማሃር ኢሉኒ ዓርክኻ። ኣብ ባሕሪ ሓንሳብ ሓንቢሱ ዘይክእል ሰብ ኣሎ ድዩ? ኩሉ ሰብ እኮ እዩ ድሕንብስ። ኣብዚኣስ ተጋጊኻ። ኩሉ ባሕሪ ጥሕል ይኸውን። ሓንቢሱ ዝኽእል ግን ኣዝዩ ውሑድ እዩ። ኣላ ሊሊ ነብሲ። ኣብ ፈተና 10 ካብ 10 ከተምጽኢ ኢኺ እምበር። መምህርኪ እንተ ተሓጒሱልኪ ኸኣ እንታይ ዓይነት ህያብ ከም ድበኪ ትፈልጥን ኢኺ። ከምኡ ኢልካ እስከ ንገረለይ። እንታይ እሞ ከምጸልካ? እንታይ እሞ ክተምጽኢ ኢኺ? ኣበይ ደኣ ከይዱ ኸ? ኣብ ደርፊ ድዩ ደበልክዮ? እዋእ። ሓፍቱ ደዊላ ብቕልጡፍ ንገዛ ምጻእ ኢላቶ። ወረ ክድውለሉ እንዳበልኩ ረሲዐዮ። ሄሎ ተዓገስ። ሃሎ። ሃሎ ሊሊ። እንታይ ደኣ ደሓን ዲኻ? ኣበይ ኣለኻ? ደሓን ኢና። ገዛ ኣለኹ ሕጂ። ናብ ኤርፖርት እየ ዝኸይድ ዘለኹ። እንታይ? ምሸት ንኤርፖርት ክኸይድ እየ? ኣንቲ ርጉጽ ኣይኮነን። ጆርጆ ክመጽእ ድዩ? እንታይ ደኣ እሞ ዘይነገርካኒ? ምስ ኣተወ ባዕለይ ክድውለልኩም እየ። ሕረ፣ ሕረ። እንታይ ዝብል ዘሎ? እንካ። ዝዓርከይ፣ ተበጊሱ ድዩ? ከምኡታት እዩ። ሰዓት ክንደይ ከም ዝኣቱ ግን ኣይተፈልጠን። እሞ እንታይ ክመጸካ? ሕራይ በል ቀልጥፍ፣ ገዛ ኣለኹ፣ ኣይትደንጉየኒ። ሕራይ በቃ፣ መጸካ እየ። ሕራይ። ቻው። ጸን ኢሉ ኣሎ ገዛ። ሕራይ፣ ንገረኒ በል። እዋ። ዝኾነ ዘድሊ እንተሎ ኸኣ ጭር ኣብለኒ ኢኻ። ነግረኪ እየ። ሕራይ ጸጽ ሓወይ። ቻው ሊሊ ነብሲ።